سلام كبراتن كبرانن تخاتلتنا خميت غنيو نلو مزبلنا يا تحستو حزنا لكم قريبنا لنا سابسكرايب كتقبرو عدمينا يو لايك بمقبار تجميركم دما تحستونا نابكالو سبات نخباتح الجوريزمنا يوتيوب كلا ليونا زي channel زي سلاز عقز لايك بمقبار كتجمرو تشبقيو نايلوم تحستونا نكونتات إثيوبيا زملكاتيو بحد دمتخ نجمرينا حدا إثيوبيا وباستر ناب حزب إثيوبيا زغربو تاوعيتيو إذا دمت زي كمتي أقدمو أب تقرايون ببوزحات لبامات صاركوينات زستباهل دمتات كن زي تسمع دمتات كومو خوينو سلزرخبنا إنا ناباخوم نبلو زلنا سلزي كبرانن لايكن سابسكرايبن بمقبار نتحستنا تخطاتي لكم ناب كالوت كم زبات حكت قبرون عدم سناي مكتال نابتا دمتي كحلفكم ኤርትራ ጋር የሚደረገው ጦርነት አይጠቅመንም የጦርነት በጎ ነገር የለም ኤርትራውያንም እኛ ወገኖቻችን ናቸውና የሚመለከታችሁ የሁለቱም ሀገራት አባቶች ስራችሁን ስሩ ባካችሁ ይሄን ካልተማረን ጅል እንሆናለን ጅላጅል መሆን ነው በደርግ ጊዜ ጦርነት በኢህአዴግ ጊዜ ጦርነት በብልጽግና ጊዜ ጦርነት ሁሉ ጊዜ ጦርነት ምንድነው ኢትዮጵያ ውስጥ የሌለው ሞት የረከሰባት ሀገር እኮ ናት ኢትዮጵያ ዘግናኝ ሞት የሞት ብፌ ያየንባት ሀገር ናት እኮ ኢትዮጵያ በዘመናችን በዚህ ሱዳን በዚህ ሶማሌ በዚህ ግብጽ በዚህ ኤርትራ በዚህ ያለን ኢትዮጵያውያንን እያስጨነቀን እኮ ነው ፓስተር አብ ማህበራው መራኸቢ ክትዘዋወር ዘረኸብና ድምጽያ ኢትዮጵያ ንኹናት ትዳሉ ከምዘላ በቃላን በግብራን ትሕብራላ በዚህ ድማ አብ ኢትዮጵያ ኮነ አብ ከባቢ ኢትዮጵያ አብ ቀርና አፍሪካ ኤርትራ ሱዳን ሶማል ጅቡቲ እዚ ከባቢታት ናይ ቀይሕ ባሕርን ናይ ኩናት ስግኣት አንጸላሊዎ ከምዘሎ ዝተፈላልየ ምንቅስቃስ ናይ ከባቢ ምክትታል እንተዳ ተገይሩ ንጹር ክኸውን እዩ ስለዚ ኢትዮጵያ እንታይ ከም ዘስግኣ ስጋብ ሕጂ ንጹር ብዘይኮነ ንኹናት ትዳሉላ በቃላን በግብራን ድማ ንኹናት ትዳሉለኹ ትብላላ በቃላ አብይ አሕመድ አብ አኺባ ናይ ብልጽግና አብ አኺባ ናይ ባይቶ አብ ዝተፈላልየ አብ ቴሌቪዥን ቀሪቡ ዝገብሮ ዘረባታት ኢትዮጵያ ሓያልያ ኢትዮጵያ ንብዙሓት ከተንበርክኽ ትኽእልያ ኢትዮጵያ ዓቕምለዋ ኢትዮጵያ ብዝሕለዋ እዚ ብዝሓዚ ዝምግቦ ኣካል እንተዘይረኺቡ እዚ ብዝሓዚ ኣፍ ደገ ባሕሪ እንተዘይረኺቡ ሽግር ክፈጥር እዩ ኩናታይ እንጅምርኒና ግን ክሰምዑና ኣለዎም ዓለም ክፈልጥ ዘለዎ ኢትዮጵያ ብዝኾነ ኣካል ናይዚ ዘላቶ ከባቢ ኣፍ ደገ ባሕሪ የድልያ እዩ ኢሉ ብዙሕ ምፍራሕ ዝመስል መደረታት ይገብራሉ ነዚ ተኸቲሎም ማዕከናት ዘና ኢትዮጵያ ዝተፈላልዩ ናይ ውልቅ ንበሎም ናይ መንግስቲ ዓበይቲ ናይ መንግስቲ ማዕከናት ዜና ዝተፈላልየ ምሁራት ዝብልዎም ዝተፈላልየ ፖለቲካዊ ዓቕምለዎም ዝብልዎም ሰባት እናቕረቡ መደረ በመግባር አብ ኢትዮጵያ አምራው ሕጽቦ ወይ ፕሮፓጋንዳ ይገብሩለው ቀጻል ስብከት አብ ፌስቡክ አብ ኢንስታግራም አብ ዩቲዩብ አብ ትዊተር አብ ኩሉ ናይ ማህበራዊ መራኸቢታት ድማ ኢትዮጵያውያን ጎስጓስ ይገብሩለው ናይ ኃይለስላሴ ስእሊ ዳምጻኻ አዲስ አበባ አስመራ ዝገብሮ ዝነበረ አኺባታት ርክባት ምስተፈላልየ መራሕቲ ስለዚህ አዲስ አበባ አስመራ እንተዳ መራሕቲ መላለሱ ነይሮም ከምዚ አስመራ ኮናትና ያኔራ መንግስቱ አብ አስመራ ከምዚ ገይሩ ነይሩ አብ ቀይሕ ባሕሪ ኃይለስላሴ ኾነ መንግስቱ ከምዚ ዓሰብ እኮ ከምዚ እናተባህለ ብዙሕ ምንቅስቃስ ይግበር ኣሎ እዚ ወገዛት ስለዝነበሩ ኣብቲ ቦታት ነይሮም እዮም ዞም መራሕቲ እዚኦም ኣብኡ ስለዝነበሩ ግን ናቶም ማለት ኣይኮነን እዚ ንኹሎም ኢትዮጵያውያን ክንገሮም ደጋጊምካ ክሕበሮም ዝግብኦ እዩ ካልእ ኣብዚ ምስሊ ዝትሪእዎ ከም ዘለኹም ዝግበር ዘሎ ታዕሊም እዩ ብዙሕ ታዕሊም ኣብ ዝተፈላልየ ማዓስከራት ናይ ኢትዮጵያ መንእስያት ካብ ዝተፈላልየ ከባቢታት ናይ ኢትዮጵያ እናተኣከቡ ክሳብ ናይ 12 ክፍሊ ወዲኦም ናይ ማትሪክ ነጥቢ ዘየምፁ ተማሃሮውን ናብ ታዕሊም ይጓረቱ ከም ዘለው ግፋውን ይግበር ከም ዘሎ ኣብ ዝተፈላልየ ከባቢታት ኢትዮጵያ ንነዊሕ ክኸይድ ዝጸንሐ በዓል ጀዋር መሐመድ ውን
كمقتلو زصانحو نغاريو كال اخيواتات استفلالي اخيواتات اب استفلالي كبابي يغبرالو ኢትዮጵያ ንኹይናት ትዳሎላ ኢትዮጵያ ምስ ኤርትራ ብፍላይ ዘነጸረ ቀይሕ ባሕር እንተዳይሎም ኤርትራ ማለት ካል አይኮነን ጅቡቲ ኣብ ቀይሕ ባሕር ዘላ ሶማል ኣብ ቀይሕ ባሕር የላን ኣብ ህንዳው ውቅያኖስ ያዘላ ስለዚህ ጅቡቲ ኸኣ ሃገራ استفلالي ሃገራት ናይ ኤውሮጳ ሆነ ናይ ርሑቕ ምብራቕ ከም ማዓስከር ስለዝሃበቶ ፈረንሳውና ቀዲማው ስለዝነበረት ንኢትዮጵያ ናብ ጅቡቲ ንኹይናት ክትከይድ ያይልካ ዝሕሰብ አይኮነን ሶማል ድማ ኣብ ቀይሕ ባሕር የላን ኣብ ህንዳው ውቅያኖስ ያዘላ ስለዚህ ቀይሕ ባሕሪ እንተዳ ተደጋጊሙ እቲ ጉዳይ ምስ ኤርትራ እዩ ማለት እዩ ዓሰብ ናትና አይኔሩ ተባሂሉ ተደጋጊሙ ቅድም ዚ ኣብ ዝነበረ መደብ ኣብ ሰራሕናዮ የወሎ ክፍለ ሃገር ራስ ገዝ ናተባህለ ዝግበር መደረ ኣብ ውሽጢ ኢትዮጵያውያን ምሁራት ኣብ ውሽጢ ኢትዮጵያውያን ፖለቲከኛታት ወታደራት ዝጸነሐን ዓመታት እዩ ዓሰብ ናይ ኢትዮጵያ ኮይና አይትፈልጥን ያ ዓሰብ ካብ ናይ ራፓቲን ዝበሃል ካምፓኒ ጣልያው ካምፓኒ ራስ ቀሺ ወይ ጳጳስ ጁሶፔ ሳፔቶ ጀሚርካ ኣብ 1885 ፈለማ ብናይ ሱልጣን ዓፋርት ማሕደር ነራ ስለዚህ ድሕሪኡ ኢጣልያው ቀሺ መጪው መንገድ ከፊቱ ነታ ራፓቲን ዝበሃል ካምፓኒ ድሕሪኡ ግዛት ጥልያን ኣፍደገ ከፊቱ ቅድሚኡ ድማ ብሱልጣናት ማሕደር ነራ ናይ ዓፋር ሱልጣናት እንበር ወላ ሓንቲ ናይ ኢትዮጵያ ሓይሊ ኣብ ዓሰብ ኣይነበረን ስለዚህ ድሕሪኡ ድሕሪ 1890 ኤርትራ ከም ሃገር ተፈሊጣ ድሕሪኡ ድማ ድሕሪ ገለ ዓመታት ያ ኢትዮጵያ ከም ሃገር ቆይማ ማለት እዩ ስለዚህ እዚ ዝብልዎ ዘለዉ መድረ ብመረጋገጺ ንኹሎም ኢትዮጵያውያን ክወሃቦም ጽቡቕ እዩ ኢትዮጵያ ባሕሪ ኣይነበራን ባሕሪ ኣይከህልዋን እዩ ኤርትራውያን ዓዊሎም ዝብልዎ ዘለዉ ድምጺ ኤርትራውያን ጥራይ ዘይኮኑን ናይ ግብጺ ህዝብን መራሕትን ናይ سعود عرب كم سعود عرب زامسلا اب ماكلاي مبرق حيل زلون هاجرات ون هلاوي ناي اثيوبيا بقيح بحري ايدل يونين بزغون افدق تمصا اثيوبيا بهنداو كانوس تمصا بخاله تمصا ايدل يونين لعل كله كن ايرتراويان نتي نموائل واغا زخفللو بحروم كا زغون قيح بحري احليفو مايكوبنيوم عسب كا عسبوبي توديا ስለዚህ ናብዚ ዚ ጳጳስ ወይ ዚ ነቢ ወይ ሃይማኖታዊ ሰብ ዝበሎ ኢትዮጵያዊ ሰባኺ ወይ ነቢ ምስ ኤርትራ ኩናት አይድልየናን እዩ አይጠቅመናን እዩ ይዝብል ዘሎ ናይ ቤንጃሚን ፍራንክሊን ጥቅሲ ተጠቂሙን ናይ ኩናት ጽቡቅ የለን እብል ሕጂ ቤንጃሚን ፍራንክሊን እንታይ ኢሉ ናይ ኩናት ጽቡቅ የለን ናይ ሰላም ከአሕማቅ የለን ኢሉ ነይሩ ስለዚህ ጻውዒት ናይ ሰብኣይ ዚ ንኹሎም ዓበይቲ ዓዲ ዘምልከተኩም ዓበይቲ ዓዲ ትኽእሉ ዓበይቲ ዓዲ ትኽእሉ ናይ ሃይማኖት ሰባት ዝግባእ ስራሕ ስርሑ ኩናት ዝተርፈሉ መንገዲ ስርሑ ኢሉ ጻውዒት ይገብራሉ ስለዚህ እቲ መጀመርታ ጻውዒት ንኹሎም ኢትዮጵያውያን ኣብ ኢትዮጵያ ዘሎ ዓበይቲ ዓዲ ዝበሃሉ ኩናት ንኽተርፍ እዚ ዝግበር ዘሎ ተዓሊም እዚ ዝግበር ዘሎ ዕድጊ ኣጽዋር እዚ ዝግበር ዘሎ ናይ ኣጽዋር ምንቅስቓስ እዚ ዝግበር ዘሎ ምምራቕ ናይ ኣጽዋር ፋብሪካ ኾነ ናይ ድሮን ፋብሪካ አይድልን እዩ ንኹይናት ንልምዓት ንስራሕ ዝብል መልእኽቲ ስለ ዝኾነ እዚ ንኢትዮጵያውያን ክበጽሖም ዘለዎም ድምጽ እዩ ካልእ እዚ ሰብኣይ ዝበሎ እንታይ እዩ ኣብ ኢትዮጵያ እንታይ ዘየለ ኢሉ ኣስካሕካሕ ሞት ዝረኣናላ ሃገር እያ ሞት ዝሓሰረላ ክቡር ሞት እውን ኣሎ ማለት እዩ ሞት ዝሓሰረላ ህይወት ናይ ሰብ ዝሓሰረላ ኢትዮጵያ ናይ ሞት ቡፌ ዝረኣየትና ናይ ሞት ቡፌ ዝረኣናላ ሃገር እያ ብላሉ ኣብ ኢትዮጵያ ተደጋጊሙ ካብ ደርግ ሃይለ ስላሴ ብልጽግና ይወደግ ወያነ ዝዕብልሎ ዝነበረ ይወደግ ኣብዚ ኩሉ ግዜ ኩናት ነይሩ እዩ ዝብል ዘሎ ስለዚ ሰብ ሓሲሩ ሞት በዚሑ ኣስካሕካሕ ሞት ተራእዩ እዚ ይኣኽለና ምስ ኤርትራ ኾነ ምስ ካልኦት ሃገራት ኩናት ኣይድልየናን እዩ ዝብል ድምፂ ኣሎ ካብዚ ዝሓለፈ እንተ ዘይተማሂርና ግን ኢሉ ንሕና ዓያሹ ኢና ንሕና
ካብዚ ነገር እዚ ካብዚ ዝሓለፈ ኩነታት እዚ ክንመሃር ኣለና እዩ ዝብል ዘሎ ክመሃሩ ከም ዘለዎም ቶም ካብ ኩናት ዝተመሃርና ኩናት ኣየድልየና ንዝንብል ዘለና ሰባት ድማ ንሕብሮም ኣለና ኩናት ኣይድልን እዩ ንኤርትራን ኢትዮጵያን ሱዳን ኩናት ኣይድልየን እዩ ዝቀርና ኣፍሪቃ ሰላም የድልዮ ኣሎ ዝቀርና ኣፍሪቃ ክለምዕ ክኽእል ኣሎ ብዝሕኻ ተጠቂምካ መፍረራሕ ዘለካ ገንዘብ ዘለካ ጽዋር ዘለካ ካልእ ዓቕሚ ወይ እውን ዘለካ ካልእ ውሽጣዊ ጸቕጢ ኣብ ትግራይ ዘሎ ምዕባለታት ኣብ ኣምሓራ ዘሎ ፖለቲካዊ ወተሃደራዊ ጎንፂ ኣብ ክልል ኣምሓራ ዘሎ ጎንፂ ነዚ ተጠቂምካ ኩናት ከም ምርጫ ክትወስዶ ጌጋ እዩ ኩናት ሰብ ዝበልዕ ስኻ ዘይናትካ መሬት ክትወርር ዘይናትካ ወደብ ክትግብት እንተዳ ትወፍር ኣለኻ ኮይንካ እቶም ሰብ መሬት እቶም ሰብ ወደብ እቶም ሰብ ባሕሪ ድማ ናቶም ክከላኸሉ ናቶም ክምጉቱ ሕጋዊ መሰል ኣለዎም ካልእ ውሽጣዊ ፖለቲካዊ ኩነታት ብዘይ ይገድስ ኣብ ኤርትራ እንታይ ዓይነት ውሽጣዊ ፖለቲካዊ ኩነታት ኣሎ ኣብ ኢትዮጵያ እንታይ ውሽጣዊ ፖለቲካዊ ኩነታት ኣሎ እሱ ውሽጣዊ ዘቤታዊ ኩነታት ስለ ዝኾነ ክሕደግ እዩ ዘለዎ ሃገራት ድማ ነናተን ሽግራት ባዕለን ክፈትሓ ኣለወን ንሽግራትካ ኢልካ ናብ ኩናት ምውፋር ግን ንዘቤታዊ ሽግራትካ ንምፍታሕ ኢልካ ናይ ካልኦት ሃገራት መሬት ባሕሪ ኣየር ዝኾነ ልዕላዊ ግዝኣት ምውራር ግን ክሳራ እዩ ብኡ ዝመፅእ ጥቕሚ ከዓ የለን ነቲ ሰሪሐዮ ፈጢረዮ ትብሎ ዘለኻ ሃብቲ ንኽትዕንዎ ትብገስ ኣለኻ ማለት እዩ ስለዚ ግብፂ ሶማሊ ኤርትራ ሱዳን እናበሉ ኢትዮጵያውያን ኣብ ኩናት እዮም ምስ ኢትዮጵያ ምስ ዝተፈላለዩ ሃገራት ነይሮም ኤርትራ ትኽሰስ እያ ሽግር ፈጣሪት ጻሕታሪት ተባሂላ ኢትዮጵያ ግን ካብ ኤርትራ ዝሓይሽ ህይወት እውን የብላን ናይ ኤርትራ ጉዳይ ኣብዚ ጽኒሕና እንታይ ጌራ ናይ ብሓቂ ድያ ምስ ተንጎረባብታ ሃገራት ብናታ ምኽንያት ወይ ክትፅሕትር ስለ ዝደለየት ድያ ኣብ ኩናት ወፊራ ወይስ حقኛ ምኽንያት ነይሩ እዩ ተደፊራ ድያ ተተኽቲኻ ድያ ካልኦት ሓይልታት ንዝደልይዎ ስራሕ ክሰርሑ የመን ይኹን ወያነ ወይ ሱዳን ንኢትዮጵያ ተኽቲኾም ድያ ንኤርትራ ተኽቲኾም ድዮም ኤርትራ ከልኡላዊ ክብር ከተውሕስ ድያ ኩናት ወፊራ እዚ ክጽናዕ ዝግብኦ እዩ ኣብዛ ናይ ኢትዮጵያ እንተመፂና ግን ኤርትራ ንኢትዮጵያ ኣብዛ እዋን እዚኣ ኣይተንከፈታን ወላ ሓንቲ ይገበረት እኳ ደኣ ነዚ ኣብ ስልጣን ዘሎ መሪሕነት ኣብ ስልጣን ኮፍ ኢሉ ክቅጽል እቲ ንዕኡ ኣብ ስልጣን ከየቀጽሎ ዝኽእል ሓይሊ በርቲዑ ንኢትዮጵያ ብቲ ዝነበረቶ ናይ 27 ዓመት ጸልማት እትብሎ ኣብኡ ከየንብራ ኤርትራ ሰሪሓ እያ ስለዚ ሰብኣይ እንታይ ዝብል ዘሎ ግብፂ ሶማሊ ኤርትራ ሱዳን እናበልና ንኢትዮጵያውያን እናጨነቕና ኢና ዘለና ንኢትዮጵያውያን ናብ ኩናት ኢና ንመርሖም ዘለና ኢትዮጵያ ድማ ናይ ሞት ብፌ ዝረአና ኣላ ስካሕካሕ ሞት ዝረአና ኣላ ሞት ዝሓሰረላ ኣብ ኢትዮጵያ እንታይ ዘየለ ሕጂ ብዛዕባ ኤርትራ ብዙሕ ይዝረብ ኤርትራ ይተሃንፀትን ኤርትራ ከምዚ ህዝቢ ከምዚ ኮይኑ መሰል ማእሰርቲ ብዙሕ ይበሃል እዩ ኣብ ኢትዮጵያ ክንደይ ሰብ ዝቕተል ዘሎ መዓልታዊ ኣባላት ፖሊስ በል ውልቀ ሰባት በል ሓለፍቲ ናይ ብልጽግና በል ሓለፍቲ ናይ ካልኦት ውድባት በል ዓመፅ ደቂ ኣንስትዮ ስርቂ ቅትለት ስደት እዚ ንሪኦ ዘለና ናብ ብጅቡቲ ጌርካ ናብ የመን ኣብ ህንዳዊ ውቅያኖስን ኣብ ቀይሕ ባሕርን ዘሎ ሞት ኣብ የመን ዘጋጥም ዘሎ ምክልባት ኣብ ትግራይ ዘሎ ስቃይ ኣብ ኦሮሚያ ዝግበር ዘሎ ነንሕድሕድካ ኮነ ኣብ ልዕሊ ህዝቢ ኣምሓራ ዝወርድ ዘሎ ኣብ ክልል ኣምሓራ ዘሎ ብድሮን ከይተረፈ ንህዝብኻ መጨፍጫፍ ብዙሕ እዩ ዘሎ ንሕና ከምቲ ናቶም መዓልታዊ እናወፃና ሆ ስለ ዘይንብል ንጉዳያቶም ናትና ጉዳይ ኢልና ርኢና ስለ ዘይተዛረብናሉ ኣብ ኢትዮጵያ ጽቡቕ ኣሎ ማለት ኣይኮነን ስለዚ ኣቢ ከምቲ ንሰላም ሰሪሑ ተባሂሉ ናይ ኖቤል ስልማት ዝተዋህቦሞ ህዝቢ ዝፈትዎ ሕጂ ከዓ ንኩናት ብምብጋሱ ንኩናት የዳኽር በመህላው ህዝቢ ጸሊእወሎ ህዝቢ ፈንፊንወሎ ኣብ ኢትዮጵያ ህዝቢ ብፍላይቲ ደቁ ዝኸሰረ ኣብ ሽግር ዘሎ ብመንግስቲ ዝተበደለ
ብዙሕ ናይ ኩናት ገጻት ዝረአየ መሪርዎ እዩ ዘሎ እቲ ዘይመውት እቲ ብርሑቕ ዘሎ እቲ ካብዚ ዘሎ ስርዓት ጥቕሚ ዘለዎ የጣቕዕሉ ኣሎ እቲ ዓሰብ ዝብል ዘሎ እሱ እዩ ዓሰብ ዋግኡ እንታይ ምዃኑ ኤርትራውያን ፈልጥዎ እዮም እቶም ኣቐዲሞም ከም ባጭ ደበሌ ኮነ ታደሰ ወረደ ጻድቃን ዝበሃሉን ዋጋ ዓሰብ እንታይ ምዃኑ ኣጸቢቖም ስለ ዝፈልጥዎ ነዚ ኢትዮጵያዊ ፓስተር ዘቕረቦ ድምፂ ዘቕረቦ ጠለብ ዘቕረቦ ሕቶ ኢትዮጵያውያን ክሰምዕዎ ኣለዎም ስለዚ ሼር ንበለሎም ንደጋግመሎም እዚ ዝግበር ዘሎ ታዕሊም እዚ ዝግበር ዘሎ ንኹናት ወፍሪ ኣየዋፅእን እዩ ኢትዮጵያ ምስ ጎረባብታ ሰላም ጌራ ጥራያ ኢትዮጵያ ኮይና ክትቅፅል ተዘይኮነ ኤርትራውያን ከዓ ንልዕላውነት ሃገሮም ዝትንክፍ ኩነታት እንድሕር ተፈጢሩ ኣብ ኢትዮጵያ ሽግራት ክፍጠሩ ክሰርሑ እዮም ማለት እዩ ንኣብነት ከም ሓደ ሓሳብ ትግራይ ሃገር ክትከውን ምስራሕ ተወዲያ ሃገር ትኸውን ትግራይ ስለዚ ካብቲ 120 ሚልዮን ድዩ 130 ሚልዮን ዝበሃል ህዝቢ ክመጽእ ዝኽእል ጸገም ከተጉድል ትኽእል ኢኻ ስለዚ ግጥምካ ምስ እዞም ሃገር ክንከውን ንደሊ ኢና ዝብሉ ዘለዉ ምስኦም ክኸውን ማለት እዩ ኣብታ ትግራዮም ኣብታ ክልሎም ኣብተን ዘለዋ ብውዕል ናይ መግዛእቲ ዝፍለጥ ዶባት ምስ ኤርትራ ዝፈልዮም ኣብኣ ኮይኖም ሃገር ክኾኑ ዝኽእሉ እንተደኣ ኮይኖም ነዚ ክትድግፍ ትኽእል ኢኻ ከምዚ እሱ ንሶማሊላንድ ንኸይዱ ዝገበሮ ጥሕሰት ናይ ልዕላውነት ማለት እዩ እዚ ኣይንደልዮን ኢና እዚ እሶም እንተደኣ ሽግራት ዝፈጥሩ ኮይኖም ኣብ ልዕላዊ መሬትና ኣብ ባሕርና ንኽብርና ብዝትንክፍ መንገዲ እንተደኣ ዝኸዱ ኮይኖም ንሕና ከዓ ነዚ ከባቢ እዚ ፅቡቅ ጌርና ኢና ነንብቦ ንከታተሎ ኢና ንፈልጦ ኢና መን እንታይ ኣበይ እንታይ ይበሃል ኣሎ እንታይ ይግበር ኣሎ ስለ ንፈልጦ ናትና ተዋስኣነት እውን ክንገብር ኢና ማለት እዩ ስለዚ ንኣብይ ኣሕመድ ናይ ኢትዮጵያ ናይ ሞት ብፌ ይእከል ኣስካሕካሕ ሞት ይእከል ናብ ካልኦት ሃገራት ዝከፋፈል ሞት ኣይተዓድም ጥራይ ኢና ንብሎ ሰላም ግበር ብዙሕ ኢኻ ስራሕ ተጠቀም ብዙሕኻ ፀገም ኮይንካ ኣሎ ካልእ መፍትሒ ውሰድ ዝኾነ ይኹን ብዝሒ ሃልኻ ግን ንልዕላዊ ሃገር ከተፈራርሕ ግቡእ ኣይኮነን እሞ ምድላዋትካ ተዓዚብና ያለና ርኢና ያለና ምድላዋትካ ግን ንሰላም ይኹን ምድላዋትካ ግን ንዕርቂ ይኹን ምድላዋትካ ግን ተኽኢልካ ንትግራይ ምድሓን ይኹን ተኽኢልካ ንኣምሓራ ምድሓን ይኹን ተዘይኮነ ኣምሓራ ትግራይ ወይ ኦሮሚያ ዝበሃላ ካልኦት ሃገራት ከይፍጠራ ምእንቲ እዚ ዝበሃል ዘሎ ምኽሪ ክስማዕ ፅቡቕ እዩ ሓደ ኣቐዲሞም ሓደ ትግራዋይ ኣቦውን ወያነ ከምኡ ምኽሪ ሂቦም ነይሮም ምስ ኤርትራ ዕርቂ እዩ ዘድልየና ትግራይ ናይ ኣጭዋር መኽዘን ጌርና ያለና ብዝኾነ ዝመፀ ብታንክ ከም ትርገፅ ጌርና ያለና ኢሎም እታ ድምፂ እቲኣ ኣብ ካልእ ግዜ ምፂና ብዛዕባ እውን ፃውዒት ነቶም ኣብ ትግራይ ዘለዉ ንኤርትራ ዝምነዩ ዓባይ ትግራይ ክሃንፁ ዝፍትኑ ወይ ዝሓስቡ ምስ እዞም ብርጌድ ንምንታዮም ዝበሃሉ እንታዮም ዘይፍለጡ ናይ ኤርትራ ድዮም ዘይ ናይ ኤርትራ ዘይተረጋገፁ ኮይኖም ናይ ሓደ ብሄር ሃገር ንምህናፅ ዝሰርሑ ዘለዉ ንዕኦም ኣመልኪትና እውን ክንሰርሕ ኢና ፃውዒት ከነቕርብ ኢና ከምዚ ነቕርቦ ዘለና ስለዚ እዚ ፃውዒት እዚ ካብዚ ፓስተር እዚ ተበጊሱ ንኩሎም ኢትዮጵያውያን ዝወሃቦም ዘሎ ፃውዒት እዩ ኩላትኩም ኤርትራውያን ድማ ንጉዳይ ሃገርኩም ንጉዳይ ባሕርኩም ንጉዳይ ልዕላውነትኩም ኣብ ዘለኹም ምኾንኩም ክትምክቱ ኣብ ዘለኹም ምኾንኩም ክትምድሩ ክትፅሕፉ ስእልታት ከተከፋፍሉ ዝበሃል ዘሎ ሓሶታት መስመር ብመስመር ክትሪኡ ሓላፍነት ኣለኩም ኣብ ዘቕርቦ ዘሎ ናይ ባሕሪ ጠለብ ዋላ ሓንቲ ሕጋዊ ምጉት የብሉን ዝተፈላለዩ ኣብ ቴሌቪዥን እናቐረቡ ዝወሃቡ ዘለዉ መደረታት ዝኾነ ይኹን ሕጋዊ ሞራላዊ ተቐባልነት የብሎምን ኢትዮጵያ ዓሰብ ከም ወደባ ኣይነበረን ወሪራቶ ነይራ ተፀፊዓ ወፅያ ዋናታቱ ሒዞም ኣሎ ሕጂ እውን ኢትዮጵያ ንዓሰብ ክትሕዞ እንተኾይና ሓይልለኒ ትብል ተደኣ ኮይና ዋናታታ
حيلي يبلكن كبلو أيام كمجتوا أيام كسعروا أيام كا سعروا لا من قدي فلتوا نفلتوا هنا بخمي من قدي إثيوبيا أخذ السعر كم تخيل سلازي إذا تصاوعت زد ما بتحد وجن نخلهم إيرتراويان نسلام تشوعو سلام أمبين تدعى تباهيلوجن نلقلاونت هاجركم دو كتبلو أبزل لكم موزقون يكون ناي سدتنيا حطو هالليكم أبستفل عليه هاجرات بسدت هاللو أوشت إيرترا هاللو أب كبابيتات زن نيرترا شجر فترة زلوا هاجرات أب أفريقيا هاللو أبزقون يكون كورنعنا إيرترا هاللو بزتفل عليه ناي محبرة وميديا أكاونت تتكيمكم نهاجركم نهزبكم نلقلاونتكم نحجاو مريتكم هو خطبلو دمت خطكونو كبويو إذا مالت عبس راح تسريحكم مالتيو مجزاتها وعلك خبرك خلالو توديا إذا نقولنا هاجرات أب عالم زلوا هاجرات بفلاي دمان هاجرات أفريقيا زملكتن حطوش لزخنة إثيوبيا لولاوي جزءات ناي إيرترا أخبيرا بجاهم زشيت على النمو إذن تعفي إذن سمسمي إذن معري بزاودكم زيا كشتن بجاهم أب وشت إثيوبيا نحرشا زغون دوخي تدليلو أب وشت إثيوبيا نتمرت زغون مسارحي أب وشت إثيوبيا نهزب زغون مقبي تدليلو مو بزاودكم بجاهم كأتو حقزوني أكاريوني اسكي خطقم ويون كاب عسب نابتج أف مريتي كم زحلف قبورو أنا أو درق ودبك قبرمو بمراقبكم غيركم تسعينكم أراغيفكم نابتي هزبي زلو بوتا أمتو ليمو هزبي كقلب هزبي كالرقاق كاب كينات كندحن نتقراي كعنقل نمحراق عنقل نعفار كعنقل ندريدوا نقل كعنقل سي بجاهم تحبابرو نغبها ليك كالي بوزوح يمو بزحلن نمو زبزحزي تراريقكم كخيديو انت خوينغن اتو حجتي كيمته اليلكا انتي يقبر اتو حجتي كيمته غنا خلو كاب عينو كمي غيركا تدرقو اتو حجتي كيمته كمو حجون كيما عبل خلو انتي تقبر دما يرتراويان كحسبو يقبا مالتي سلازي ابزلنايو ناب اب احمد ناب تلفزيونات اثيوبيا نابزوم هو زبلو زلو ناي محبراو ميديا كوراخور زقبا ملسي زقبا تاوعيت بتقرنيا بمحارنيا بعربينيا بنقولو زبل قانقا كنصحفلهم قبويو اثيوبيا بحر يبلا ودب يبلا إرتراخا مس بحرا مس ودبا نزل ألم تخبيران تحافيران كتنبريا كبرانن أبزغت البخالة تحسو خنمتعكم بينا نلو مزبلنا تحسو أبزفت يمنا لنا شير لايك سبسكرايب بمقبار نخالقوت كم زباجحهم قبرو لايك انت غيركم نابكالقوت نخباجح الغوريزمنا يوتيوب كحقزن الناس لزغنة نزنا قرزغت قبرون نتوعكم مالتيو زهلوكم رئيتوتات زهلوكم حسابات زمد بزي بقداي بحري بقداي تاوعيت نايزي نهيمانو تبزز بلنا يرئيتون تلوكم ورئيتو تحافلنا أبزغت صل بخالق زحشت عستوغن متعكمينا سنايكم نمنا سلام نغرنا أفريقيا أيفال نقينات إثيوبيا تتأدب إثيوبيا وشتاتر إثيوبيا إدا ناب إيرترا أي توت أوت ودحنكم ከኤርትራ ጋር የሚደረገው ጦርነት አይጠቅመንም የጦርነት በጎ ነገር የለም ኤርትራውያንም እኛ ወገኖቻችን ናቸውና የሚመለከታችሁ የሁለቱም ሀገራት አባቶች ስራችሁን ስሩ ባካችሁ ይሄን ካልተማርን ጅል እንሆናለን ጅላጅል መሆን ነው በደርግ ጊዜ ጦርነት በኢህአዴግ ጊዜ ጦርነት በብልጽግና ጊዜ ጦርነት ሁሉ ጊዜ ጦርነት ምንድነው ኢትዮጵያ ውስጥ የሌለው ሞት የረከሰባት ሀገር እኮ ናት ኢትዮጵያ ዘግናኝ ሞት የሞት ብፌ ያየንባት ሀገር ናት እኮ ኢትዮጵያ በዘመናችን በዚህ ሱዳን በዚህ ሶማሌ በዚህ ግብጽ በዚህ ኤርትራ በዚህ ያለን ኢትዮጵያውያንን እያስጨነቀን እኮ ነው